አዲስ አበባ ሄደ፣ እሱም ተሰደደ። የትግራይ ቆንጆ ተለይቶ ማያከ እናቱ ጎጆ። እሱም ወጥቷል አሉኝ የአባቱን ቤት ትቶ ሸገር ገብቷል አሉ። ሓደብ ኬንዳ ሓደብ ጓዳ ሓደብ ገቦ ሓደብ ሜዳ ሓደብ ስደት ሓደብ ዑደት ሓደብ ወንበር ሓደብ ደንበር አቤልን ቃኤልን ዝንጉርጉር ወሊድኪ መቅበር እምበር መንበር ዘይብልኪ ተወድስ እዚ ጠፋይ ዋ መዚያት ኮይናማ ድንግልና ቤቢሹ ናና ደህና ነህ? እንዴት ነህ? ባለ ጫማው እባላለሁ። ጫማ ልሰጥ ነው። ሰላም ከመየለኹም ክፍሎም እየ ልምዓንቲ ድማ ፍሉያት ዝኾኑ ቪድዮታት ሒዘልኩም መፅእ ኣለኹ። ዘስሕቁ፣ ዘገርሙ፣ ዘደንግፁ፣ ዘባህርሩ፣ ዘተባብዑ፣ ዝቕስቅሱ ኮታስ ከምዚ እውን ኣለድዩ ዘብሉ ፍሉያት ቪድዮታት ኣብ ሕድሕድ ቪድዮ ናተይ ሓሳብ ከካፍለኩም እየ። ሕዚ ቀጥታ ናብቲ ቪድዮ ስለ ዝወስደኩም ሳብስክራይብ ብምግባር ጀምሩ። ሌትስ ጎ። ኣደዋይ ትጭነቕ ኣቦይ ምንባር ኣጥልይዎ ሓፍተይ ተሰዲደ ሓወይ ክመውት ይደሊ ምናምን ንምንታይ እዩ ይብለና ኣሎ እዚ ሓዊ። ስለዚ እስቲ ንስምዐዮ። ኣደዋይ ተኾይና ልይምሰል ትስሕቕ ኣነ ብልኸድኺ ግን ለይና ትጭነቕ ኣቦይ ኸታ ኾይኑ ምንባር ኣፅልይዎ ዝጠንከራ ልቡ መን ይሰይርዎ ሓፍተይ ኸታ ኾይና ልስደት መሪፃ ፀለሎ መሲሉ ዝኮነ ገፃ ሓወይ ኸታ ኾይኑ ተመኒዩ ክሞት ተጠንኪርካ ኣይኮ ኣብ ህይወት ትዕወት ህይወት ተመረረ ተነገሰ ጸልማት ልመን ክትሕጉስ ተሓኒቕኻ ትሞት ቅንዕ እሞ ፊት ለፊት ተጋጠም ልዕሊ ኣምላክኻ ይኾነይ ልገጠመካ ፀገም። ብጣዕሚ ሓሪፍ መልእክቲ እዩ ጋይስ። ቅንዕ በል እሞ ፊት ለፊት ተጋጠም ልዕሊ ኣምላክካ ይኮነን ዝገጠመካ ፀገም። በቃ ኩሉ ፀገም ኣምላክካ ሒዝ ደሂብካ ሕዚ እውን ቅንዕ ኢልካ ተዘይተጋፊትካዮ መፍትሒ የለን እዩ። ስለዚ ፊት ለፊት ዝመፀ ምፃእ ምግፋጥ እዩ ማለት እዩ። ብጣዕሚ ደስ በሃሊ መልእክቲ። ካብ ትግራይ እዋናዊ ኩነታት ፈሪሕኩም ናብ ኣዲስ ኣበባ ዝመፃኹም ሰባት ዝሓፍትና መልእክቲ ልኢኻ ትልኩም ኣላ። ብጣዕሚ ስለ ዝተሸዓለት መልእክቲ ልኢኻ ትልኩም ኣላ። እስኪ ስምዕዋ መልእክታ። አዲስ አበባ ሄደ፣ እሱም ተሰደደ። የትግራይ ቆንጆ ተለይቶ ማያከ እናቱ ጎጆ። እሱም ወጥቷል አሉኝ የአባቱን ቤት ትቶ ሸገር ገብቷል አሉ። እንደ ድንገት ወጥቶ በክረምቱ ዝናብ በነፋስ በብርዱ በለስ ሊጋብዘኝ ወክ እያደረግን በቆሎ ሲጠበስ ሲደምቅ መንገዱ መቀለ አክሱም ሽረ ክረምቱ ከሱ ጋር በፍቅር ማሳለፍ ህልሜ እንዳልነበረ እሱም ወጥቷል ሲሉኝ ልቤ ተሰበረ። ወይ አለመታደል መፈጠር ላበሳ የዘመናት ድካም ያ ሁሉ ግስገሳ ለዚች ቀን ኖሯል ወይ ከቤት ከመታደን ለማምለጥ ካፈሳ። አንተ ጠይም ቆንጆ የት ይሆን ያለኸው መሃል አዲስ አበባ የት ነው የገባኸው? በል እስኪ ንገረኝ እንዴት ነው ክረምቱ ከእናት ቤት መለየት እንዴት ነው ስሜቱ? በላም ማክረኝ ውዴ ለዚህ አይደል መውደዴ። እንዴት ተቀበሉ እንዴት ነው አገሩ እንዴት ነው ለመድከው ቋንቋ ንግግሩ? ሞቶ አልካቸው እንዴ ተሳቀብህ እንዴ? በላ መልስልኝ ልምጣልህ በርሬ። ታዲያ ለምን ሆነ መውደዴ ማፍቀሬ? ስሙን ጠይቅና ንገረኝ ሰፈሩን እመጣልሃለሁ እሰብርልሃለሁ የናፍቆት የሐዘን የህመም ዝግ በሩን። ሕዚ ደውሉ ሕዚ መፅአ ናፍቆትካ ክሰብረልካ እያ ትብል ዘላ። ስለዚ ብዙሕ ፀገም ኣሎ ብዙሕ ናፍቆት ኣሎ። ስለዚ ናፍቆትካ ዝሰብረልካ ተረኺብና ጋይስ ዘም ህፃውንቲ እዚኦም ረእይዎም ጋይስ ኣይናገሩን ምን ይብሉን ዝገብሩ ዘለዉ ተግባር ግን ግልፂ መልእክቲ ኣለዎ ማለት እዩ። እስኪ ረእይዎም እንታይ እዮም ዝገብሩ ዘለዉ? ብጣዕሚ ዝገርም ጋይስ። እዚ ኢንቴሊጀንስ ማለት ኢሞሽናል ኢንቴሊጀንስ ለሊፖፕ ከጣዕሞ ደልዩ ዓብዪ ሓውል እንትን ጥይቕ ኣሎ ግን የህቢ ልምስ ኣበይ ብሓይል ክምንጠሎ ይመኮርሞ ካብኡ ንሱ ከዓ ይነክሶ ዝንእሽተይ ሓዊ ይነክሶ ገለ ይብሎ ካብኡ መሊሱ ክወቅዖ ደልዩ ግን ከይወቅዖ ከዓ ከመይ ገይሩ ስምዒቱ በቃ ከም ተቆፃፀረ ልኡ እምንካስ ባዕሉ ነኺሱ ገለ ኢሉ ስምዒት ከብር ከሎ ብጣዕሚ ዝገርም። ታዲያ ንምንታይ ኣፍሪካውያን ኣይኪዮም ንእሽተይ እዩ ዝብሉና? እዚ ኢንቴሊጀንስ ኣይኪ ማለት እኮ እዩ ጋይስ። ብጣዕሚ ዝገርም መልእኽቲ እዩ። ብጣዕሚ የሚሩን እዚ ህፃን እዚ ማለት ተጋሩ ሕዚ ኣበይ ኣለና
زحفتنا حصر قندما بتعم قالت إسلو خانت قلت من جرا قال يسألتنا تجارس أبي بينا زلنا قال أنا سمعوا وطرح حدب كندا حدب غوادا حدب غبو حدب ميدا حدب سدت حدب عدت حدب ومبر حدب دنبر حدن دنبها حدز غوس علكي حدن ناسعسع حدز نبعلكي حدز موتلكي حدز شتأكي أبيلن قائلن زنغرغر ولدكي مقبر مبر منبر زيبلكي واو بتعم يعني حصر قن كلها تخونتات كل جابيلات تقلص حدب كندا حدب جو حدب بادا حدب ستة حدب دنبر حدب ومبر بتعمل قرب ملاتي بحصير كونتات تقراي كلها قريصات تقارون تقراي نابير لا تبد عني دي قرات لقونه قتمي جايز ازي قني ايتل بحدش ملكو عمت يالا جايز زحونا تاي حيز متيني سمعوا نتاوتنا مالديو اقولات تنفح عنهم لا لا تنفح عنهم قالوا له حدا ود سيلا ناقر مكينه 400 كاري متر مريت اندخلي ولو ساين مرعيكو قالوا له تودس زي طفاي وا مزيات خوينا ما دنجلنا زيات قلي كبلي انا تصدي زيات اصغن دنجلنا اذا حتى زلو اوف كورس ادعلك نبلا كلا حتى تمن احنا لنا كنا حتى تمن احنا لنا حتى تينا مرت بصونه تعمل اختي سبعونت مالت ابزي له جايز تملكتوا سبزي ህፃናት ከምዚ ዓይነት ጫማ ልገብሩ ህፃናት ካብ ፕላስቲክ ዝተሰርሐ ቁርጽርጽ ዝበለ ጫማ ልገብሩ ላኸደ ጫማ ቀይሩ እግሮም ፀሪጉ ጫማ ሂቡ ብጣዕሚ ደስ ለብሎም ማለት እዩ እስክራይዎ መጀመሪያ እዩ ቤቢሹ ናና ደህና ነህ እንዴት ነህ ባለ ጫማው እባላለሁ ጫማ ልሰጥ ነው ደስተኛ ነህ? እሺ ና እዚች ጋር ጫማ የለህም? ስንተኛ ክፍል ነህ? 5ኛ ክፍል። ስም ማን ነው? ምህረቱ ወደፊት ምን መሆን ነው የምትፈልገው? ኳስ ተጫዋች ኳስ ና አምጣዚ ደስ ብሎሃል? ደስ አለ? እውነት ደስ አለ? ናቅፍ አድርገኝስ አመሰግናለሁ አትልም? አመሰግናለሁ። ስም ማን ነው? ምህረቱ ስንተኛ ክፍል ነህ? ምንድነው መሆን የምትፈልገው? ኳስ ተጫዋች። ጎበዝ። ይኸው ጫማ ያንተ ነው። ይሄ ያንተ ነው። ይኸው ደስ ብሎሃል? ቻው በቃ ሂድ ዘንጣ። እሺ ምረቱ ኧረ ተው በለኝ ጋይስ መቸም ቆልዓ ኮይንካ ካብዚ ደስታ ዝብላዕል የለን ብናህፃነት ኣምራኻ ማርቸደስ ይኾንካ ኣይትምነን ወይ ካልእ ዓብዪ ነገር ኣይትምነን ጽቡቕ ጫማ ጽቡቕ ክዳን በቃ ጀስት መሓዙትካ ዝገብርዎ ነገር ክትገብር ክትምኩር ገለ ይደስለካና زم بلاستيك جامع غيرهم لخدو ህፃናት ከምዚ ገይሩ ከመይ ገይሩ ማለት ተወገጽም ልንብብ ደስታ ተመወለደም ልንብብ ደስታ ገለ ክትረተላ ብጣዕሚ ይልገርም ማለት እዩ እዚ ቪድዮ እዚ ኣነ እውን ተሰርሖ ገለ ይዘብል ማለት እዩ እና ብጣዕሚ ደስ ሰብኣውነት እዩ ጋይስ ቪድዮ እዚ ግን ከመይ ትሪእዎ رايوا زادمو زن عواف لمحاز ألفيت آيات سبزلا زخرو كركر كلب زي مسيو تاي قبر ستاي حق ذا السن رأيه يور如果不是亲眼所见，我是万万不敢相信的。
በቃ ከልቢ ዘበለ ብሙሉእ እንስሳ ዓሻ ገይራ እያ ሓሲባቶ ማለት እዩ ከልቢ ለካ ኣየሓስብ በቃ ማለት ብጣዕሚ እያ ገሪሞ ማለት እዩ እንታይ ዓይነት ኣተሓሳስባ እዩ እዚ ከምኡ ንዓይ ይኮነ ንዑ ምድቢ እዩ ድሕሪ ሕዚ ብስሩ ከልቢ ዓሻ ምዃንስ ከመይ ገይረ እየ ንዘርኢ ዘርአይ ንነግሮ መፅሓፍ ፅሒፈ ዶ ወይስ ብኸመይ እየ ከመሓላልፎ ዝመልእኽቲ ተኪዛ እያ ትርእላ ማለት እዩ በቃ ዘርኢ ውሻ ዘርኢ ከልቢ ደጊ መይተኣምኖም ብምሎም ማለት ተፈላለዮም ኣብ ዕዳጋ ይራኸቡ ኣብ ቀብረ ይራኸቡ ብቻ ብጣዕሚ እያ ተዓዚባቶ ማለት እዩ ጋይስ ናዛ ሓፍትና እግሪ ግን እንታይ እዩ ደስ ክብል እስክረይዋ ረይዋ ብጣዕሚ ደስ ዝብል ፅፍሪ እኒዋ እስኪ ዋው God have mercy upon us. ኧረ ጭራሽ ወዳት ጭራሽ ወዲ ፅፍሪ ቀለም ትገርም ኣዋልድ ኣጠቓቕማ ቃልክን ብጣዕሚ ተጠንቀቓ ኣስተኻኽላ ይበሃል ኣሎ እስኪ ስምዓ ዝሓፍትና ኣጓላት ንሃለኽንሲ ከምዚ ዓይነት ቃላት ትጥቀማ ትኾንክን ማለት እዩ ኣጋላት ይኽግል ሸር በላለን ንትፈጥን ከምዚ ዓይነት ቃላት ትጥቀማ ሓዙ ሮዩ ሓደ ማለት እዩ መጀመርያ ተሸኺለ ሕሰብ ጓል ኮይናስ ተሸኺለ ትልተላ እንታይ ተሸኺለ ካልኣይ መፅኡ ተፈሊጠ ይስተኻኸል ትኽክል ካልኣይ ሮይ ኧረ ከሊ እንታይ ማለት እዩ እንታይ ከሊ ከስ ወድስ ቆፂር እኳ ደናውጋዕኹም ገለስ ኧረ ከሊ ቴልኩስ ይድንግፅ ወዲ ዲ ቆፂረ ጓል ዲ ቆፂረ ኣስተኻኽላ ሳልሳይ ረገላልፃ ለብለኒ ዝቃል ማለት እዩ ትርጉም ላ ኣነ ኣይፈልጠይ ኣብ ኮሜንት ፅሓፍለይ እንታይ መሲልኩም ኣዛ ታዩ ኣዛ ኧረ ጓላት ስርዓት ገበራ ቢዛ ትኽክል እዩ ጋይስ ነጠልዮ ዋልድ ጥራሕ ይኮነ ኣወዳት እውን እንተዘይጥቀማሉ ይምረፅ ምክንያቱ ትግርኛ ኢለ ሕንፈት ኣለዎ ጀስት ላትሓንፈፃ ከይዱ መጨረሻ ትግርኛ ተኸጣፍ ይኽእል እዩ ስለዚ እቲ ስርዓት ዘለዎ ትግርኛ ተጠቒምና ሓሳብና ተገሊፅና ዝበለፀ ይመስለኒ ስለዚ ንሳ ዋልድ ኣብ መልእክቲ መሓላሊፍ ኣላ ኣነ ከዓ ወዲ ተባዕትዮ ኣይንጠቐመሉ ብዝበለ ተነሳኸለሉ ዕድላት ክንፈጥር ኣለና ክብል ይደሊ ቴንኪዩ ናይ ሎምዓት ቪድዮና ነዚ ይመስል ከም ዝተዘናጋዕኹም ተስፋ ይገብር ሓቢርኩም ስለ ዝፀናሕኩም ሳብስክራይብ ስለ ዝገብሩኒ ሓሳብ ኣረኣያኹም ስለ ተካፍሉኒ ኣዝየ የመስግን ንቐፃሊ ንኸይንሰኣን ሳብስክራይብ ምግባር ኣይትረስዑ ሰናይ ግዜ